ክቡር ሰላምታይ ንዓኺ ይኹን ክብርቲ ዲያሪ። መን ኣሎ ኸማኺ? ንስኺ ኢኺ ዓቃቢት ኩሉ ነገር። ዲያሪ፣ ናይ ሎሚ ዕላል ምናልባት ካብ ካልእ ግዜ ዝተፈለየ ክኸውን ይኽእል እዩ። ስለምንታይ ፍሉይ ይኸውን መስለኪ? ገለ ካብ ሓቅታት ህይወተይ ካባኺ ተኸዊሎም ዝነበሩ ከዕልለኪ ስለ ዝወሰንኩ፣ ፍሉይነቱ ክገርመኪ ናይ ግድን እዩ። ዝተኸወሉ ማለተይ ግን ኣይኮነን። ካባኺ ዝኸውሎ ምስጢር ከም ዘየለ ጽቡቕ ጌርኪ ትፈልጢ ኢኺ። ዝሓለፈ ካብ ፍጻሜታት ህይወተይ ኣብ ዝባንኪ ዝሰፈረ እሞ ካብ ናተይ ኣካል ህይወተይ ዝኾነ ንስኺ ዘይትፈልጥዮ ታሪኽ ኣሎ እውን ምባል እየ። ንስኺ ትፈልጢ ኣነ ተሪር፣ ንኹሉ ዝኽእል፣ ለባም፣ ንኹሉ ዝርዳእ፣ ጸዋር፣ ንኹሉ ሓላል። እቲ ካልእ ሓቂ ድማ ምስ ክውንነት ህይወት ተራጺሙ ካልእ ኣነ ዘይፈልጦ፣ ንዓኺ እውን ክገልጾ ግዜ ዘይረኸብኩሉ ሕቡእ ባህረይ ዘነጽር ካልእ ኩነት ኣብ ገለ ክፋል ሕልፍ እናበልኩ የዕልለኪ ነይረ። ሎሚ እውን ሓደ ካብኡ ወስ ክብለኪ እየ። ሕጂ እውን ክትርድኢ ግዴታ ኣለኪ። ኩሉ ዝብለኪ ብንዓኺ ዝርዳእኪ ዘይኮነስ በቲ ኣነ ዝብለኪ ምርኩስ ዝገበረ ክኸውን ኣለዎ። ባህረይ ዘይኮነ እቲ ካልእ ኣነ ናተይ ጽቡቕ ምዃኑ ይሰቆርኪ። እባ ከይርስዖ። እቲ ዘይነብዕ ዝነበረ ዕንተይ ንብዓቱ ከም ዛራ ከም ዝኾነ እውን ሎሚ ፈሊጠ። እባ ከይርስዓልኪ። እቲ ንኹሉ ዝጸውር ዝነበረ ከብደይ እንተ ሎሚ ንዝረኸቦ ሰብ ከማርርን ከምዚ ኮይነ ኢሉ ዘድልን ዘየድልን ክዛረብ ጀመረ። እባ ከይርስዓልኪ። እቲ ኸማን ዝምዕደሉ ዝነበርኩ ቃላተይ ሎሚ ካባይ ሸፊቱ ዓዲ ርሒቑ ይትረፍ ዶ ክዛረበሉ ክዝክሮ ኣብ ዘይክእለሉ መዓሙቕ ተሳፊሩ። እቶም ትማሊ ንኸበድቲ ጸገማት ዘሰንፎም ሰባት ምዒዶም ሓይሊ ሂቦም ዘይርብርቡ ዝነበሩ ቃላተይ ሎሚ ምስ መልሓሰይ ዝነበሮም ዝምድና በቲኾም እምቢ ኢሎም እዮም ዲያሪ። እንታይ ዝኾንኩ ይመስለኪ ኣሎ ዲያሪ? ምግማት ዶ ስኢንኪ? ከመይ ኣቢልኪ ኢኹም ክትግምቲ? እዚ ሕጂ ዝብለኪ ሰብ እኮ ፈጺሙ እቲ ነዊሕ ዓመታት ኣብ ዝባንኪ ዝሓንጠጠ ሰብ ኣይኮነን። ካልእ ሰብ እዩ። በቃ ካልእ ሰብ ክትላለይ። ምናልባት ነቲ ከዕልለኪ ዝደለኹ ገለ ሓገዝ እንተኾነኒ ሓደ ነገር ክትሕግዝኒ ከዕልለኪ እየ። ሓደ ነገር ክትሕዝኒ መታን ጽቡቕ ገይረ ከዕልለኪ እየ ማለት እየ። ቅድሚ 14 ዓመት እዩ። ወዲ 17 ዓመት ነይረ። ኣብቲ ግዜ ብዙሕ ጸገማት የዳኽመኒ ነበረ። እቶም ጸገማት ገሊኦም ኣነ ዘምጻኽዎም፣ ገሊኦም ድማ ሰሪ እምነተይ ሰባት ዝሃቡኒ መረርትን ዘስገሩን ጸገማት እዮም ዝነበሩ። ግን ድማ ሰጊረዮም፣ ተማሂረሎም፣ ብዙሕ ተመክሮ ቀሲመሎም። በቃ ዕዉት ናይቲ ናይ ሽዑ መሪር ጸገም ኣነ እየ። እዚ ብርእሰ ተኣማንነት ዝብሎ ዘለኹ እዩ። ብዙሕ ግዜ ኣብ ዝባንኪ ዘስፈርክዎ ናይ ዓወታተይ ምስጢራት እውን እቶም ሽዑ ዝቐሰምክዎም ብሉጻት ተመክሮታት ናይ ህይወተይ ምዃኖም ኣነጺረ ይነግረኪ ኣለኹ። ነቲ ናይ ሽዑ ዝነበረ መሪር ናተይ ግዜ ካብ ዘስገሩኒ ሰባት ሓደ ዘኪረ ከዕልለኪ፣ ናይ ሎሚ ዕላለይ እውን በዚ ዓብዪ ምኽሪ ማሚቖ ክውድእ ስለ ዝደለኹ እየ። ገለ ክፋል ዘኪረ ነቲ ቅድሚ 14 ዓመት ካብ ሎማዓንቲ ዘሎ ህይወተይ ዝነበረ ፍጻመ ከዕልለኪ ወሲነ ዘለኹ። ነቲ ዝበልኩኺ ከቢድ ሽግረይ መን ኣስጊርኒ መስለኪ ዲያሪ? ኣጋጣሚ ኮይኑ ናብ ሓደ ቦታ ይኸይድ። እቲ ቦታ ኣብ ኣስመራ ኮይኑ ኮማሳራተ ሓማሴን ዝበሃል ቦታ እዩ። በይነይ ከይደ ኮፍ ኢለ ንነዊሕ ሰዓታት ክገብር ይዝከረኒ። ሓደ ኣብ ከባቢ 30ታት ዓመት ዝርከብ ወዲ መጺኡ ኣብ ጎነይ ኮፍ ይብል። ቅድሚ ናባይ ምምጽኡ ኣብ ፊተይ ኮፍ ኢሉ ከም ዝነበረ እውን ጽቡቕ ገይረ ዝዝክሮ። ከምቲ ንሱ ዝበለኒ እየ ክብለኪ፣ ነዊሕ ሰዓታት በይንኻ ኮፍ ኢልካ፣ ኣብ ገጽካ ድማ ከቢድ ጭንቀት ይንበብ ኣሎ። እዚ ናቱ ግምት ይህብኒ። ሓቁ እዩ ግን ነይሩ። ከምኡ እየ ኮይነ ነይረ። ናይ ሽዑ ጭንቀተይ ከምቲ ኣብ ዝባንኪ ኣብ ግዜ ዘስፈርክዎ ምስታ ዝፈትዋ ዝነበርኩ ቀዳመይቲ ኣፍቃሪተይ ስለ ዝተፈላለኹ እዩ ነይሩ። ዕድመይ ገና ስለ ዝነበረ ህይወተይ እውን ተዛራርያ ግናይ ገጻ ስለ ዘላመደትኒ እቲ ናይ ሽዑ ከቢድ ገጽ ኣብ ሎሚ ምስ ዘለኒ ተመክሮ ግን ቀሊል ዝነበረ ሽግረይ ከቢድ ስትረስ ገይርለይ ክብለኪ ኣብ ውሽጠይ ሕፍረት ይስምዓኒ ኣሎ። ናይ ሽዑ ፍጻመ ንሱ ስለ ዝኾነ ግን ከም ዘለዎ ውሰድዮ። ሕጂ እውን ኮለል ደኣ ከይኮነኪ እምበር ዲያሪ፣ ብዛዕባ እታ ናይ ሽዑ ዝነበረት እሞ ብሓንቲ ደብዳቤ ብሓንቲ መስመር ብውሕዳት ቃላት ጌራ ዝተፋነወትኒ ኣፍቃሪተይ ነበር ቁሩብ ከዘክረኪ። ሶፋኒት ኣብ ባርካ ተምሃራይ ኣብ ዝነበርኩሉ ግዜ ዓርከይ እያ ነይራ። ንሳያ ኣብ ናይ ፍቕሪ ዓለም እትያትኒ። ፍቕሪ እንታይ ማለት ምዃኑ ዝመሃረትኒ እውን ንሳ እያ። ሶፋኔት መልክዓ ብዘይ ቀልዓለም ጽብቕቲ እያ ነይራ። ግን ንሳ ዝበለትኒ ቃላት እዚኦም እዮም ነይሮም። ኣነ ዝሓተኒ ወዲ ዘይኮነስ ኣነ ዝሓቶ ወዲ እየ ዝደሊ። ንሱ ዘፍቅረኒ ዘይኮነስ ኣነ ዘፍቅሮ እየ ዝደሊ። ኣብ ሓጎሰይ እምበር ኣብ ሓጎስ ማንም ሰብ ክነብር ናብዛ ዓለም ኣይመጻኹን ትብል ነይራ ሶፋኔት። ኣብ ግዜኡ እዚ ቃላት እዚ ንዓይ ፈጺሙ ይርድኣኒ ኣይነበረን። ኣብ ሎሚ ኮይነ ክሓስቦ እንከለኹ ግን ኣብቲ ዝነበርናሉ ናይ ሃይስኩል ዕድመ ከምኡ ዓይነት ኣተሓሳስባ ንሶፋኔት ክህልዋ ኩሉ ግዜ ይግረመላን ይቐንኣላን። እዚ ቃላት ብግብሪ ኣርኣያትኒ እያ ሶፋኔት። ይደልየካ እየ ኣይደልየካን እየ፣ የፍቅረካ እየ ኣየፍቅረካን እየ፣ በዞም ቃላት ጌራ መጽያትኒ፣ ብኦም ጌራ እውን ተፋንያትኒ። ኣብ ናታ ሓጎስ ምህላዋ እውን እንታይ እዩ ትርጉሙ ንጹር ጌራ ነጊራትኒ። ንሳ ኩሉ ጥዑም ኣጥዒማ፣ ደሓር ግን ባዶ ጌራ ምስ ደርበየትኒ፣ ሰለስተ መዓልቲ ኣብታ ናይ ስኮብሊ ጸባብ ገዛይ ሰለስተ መዓልቲ በይነይ ተጨኒቐ። ደሓር ግን ናብ ንፋስ ክወጽእ ኢለ ናብ ከተማ ኸይደ ኮፍ ምስ በልኩ'የ ምስዚ ዝብለኪ ዘለኹ ወይ ከዕልለኪ ዝወሰንኩ ወዲ ዝተራኸብኩ። ሕጂ ሕዝኒ ዲያረይ። እቲ ወዲ እንታይ ኢሉኒ ሽዑ መስለኪ? ሕጂ ኸ ስለምንታይ ንዕኡ ዘኪረዮ እውን ክነግረኪ። እንታይ ኮንካ መንእሰይ ኢሉ ይሓተኒ እሞ፣ ኣነ ድማ ኣብታ ግዜ እቲኣ ዘለኒ ስትረስ ንግፍ ኣቢለ ዝነግሮ ሰብ የድልየኒ ግዲ ነይሩ ኮይኑ፣ ብዘይ ምምታኤ ኩሉ ዝኾንክዎን ዝነበርክዎን ዝርዝር ኣቢለ ኣዕሊለዮ። ነቲ ካብ ኣዕንተይ ንብዓት እናምለቕኩ ዝነግሮ ዝነበርኩ ከቢድ ዛንታ ኢለ ዝሓሰብክዎ ናይ ውልቀይ ዛንታ ንዕኡ ፍሽኽ እንዳበለ እዩ ከም ዝሰምዓኒ ገይርዎ። ዋላ ሓንቲ ኣይገደሶን። ተዛሪበ ምስ ወዳእኹ ድማ ኣብ ሕቖይ ሒዝኒ፣ መንኮበይ እውን ጠብጠብ ኣቢሉኒ። ሓፍ ኢሉ ድማ ተሲኡ፣ "መንእሰይ፣ ዝግ በል፣ ገና ኢኻ ዘለኻ። ብሕጂ ብዙሕ ነገር እዩ ዝተርፈካ። እዚ ዘዕለልካኒ ከቢድ ጸገም ነቲ ሓድሽ ንሓንጎልካ ከግፍሕ ዝመጸ ቀሊል ጸገማትካ እምበር ንመወዳእታኻ ዝውስን ከም ዘይኮነ ክትርዳእ ኣለካ። ሕጂ ነቶም ኣብ ዝመጽእ ዘሎ ዕድሜኻ ዝመጹ ከበድቲ ጸገማትካ ዘለማምድ ቀሊል ሽግርካ እዩ። ኣእምሮኻ ድማ ብመጠን እዚ ሕጂ ንኣሽቱ ተሕልፎም ዘለኻ ጸገማት ክገፍሕን ክለምድን እዩ። ኣብ ዝመጽእ ከበድቲ ጸገማትካ ድማ ንጸገማትካ ክትጭነቐሎም ዘይኮነስ ኢንጆይ ክትገብሮም ኢኻ" ክብለኒ ይዝከረኒ። እቲ ንስኻ ክትክእሎ ዝመጸካ ከበድቲ ጸገማት ኣብ ዝቕጽል ዕድሜኻ ተሰሪዑ ክመጸካ እዩ እኮ ኢልኒ። ሎሚ ግን ብድድ ኢልካ ጉዕዞኻ ቀጽል። ናይ በይንኻ መርገጺኻን ዕላማኻን ዘለዎ ጉዕዞኻ ሓንጽጾ ተጓዓዞ። ሓደ መዓልቲ ካብዚ ሒዝካዮ ዘለኻ ዕድመ ኣጸቢቕካ ዕድመ ምስ ወሰኽካ ምስ ሓቅታት ናይ ህይወትካ ጽቡቕ ገይሮም ከጋጭዉኻ እዮም። ቃላት ናይዚ ወዲ ክጥዕምን ክተርርን ሽዑ ነዚ ሕጂ ዘጋጥመካ ዘሎ ቀሊል ጸገም በቲ ዘጋጥመካ ከበድቲ ጸገማት ኣወዳዲርካ ነዚኣ ሕጂ ዘለኻያ ሰዓት ክትናፍቓ ኢኻ እውን ወሲኽኒ። ኣብቲ ግዜ እቲ ከምኡ ኢልኒ ዝኸደ ደስ ኣይበለንን። ካብዚ ዘለኽዎ ከቢድ ጸገም ንላዕሊ ስለምንታይ ዝተመነየለይ ኢለ ዝሓረቕክዎ እንኳ ኣይትርእኒ። ብሓቂ ሕማቕ እውን ተሰሚዑኒ እዩ። ሎሚ ግን ሰላሳታት ረጊጸ ንኹሉ ነገር ክዝክሮ እንከለኹ ብጣዕሚ ይገርመኒ። ብሓቂ እውን ሓቁ እዩ ነይሩ። በቃ እቲ ሽዑ ዝነበረ ከበድቲ ኢለ ዝገልጾ ዝነበርኩ ጸገማተይ፣ ጭንቀተይ ሎሚ ይናፍቖ። ኣበይ እሞ ኣብቲ ዝነበርክዎ ዕድመን ኣብታ ዝነበርክዋ ጭንቀትን ኮፍ ኢለ ንዘለኣለም ተዝነብር እውን ይብል። ህይወት ኩሉ ትህበካ ምስ ዕድሜኻ ዝመዓራረ ጸገም እዩ። ብሓቂ እየ ዝብለኪ፣ ኣብ ሓደ ጸገም ዝነብር ሰብ የለን። ጸገም ስኢኑ ንህይወቱ መቐረት ዝሰኣነላ ሰብ እውን ብዙሕ እዩ። እዚኦም እቶም ውሑዳት ገለ ግዜ ተስፋ ኣብ ዝቖርጸሉ ዝተባብዓሎም ቃላት እዮም። ዲያረይ፣ ሎሚ ኩሉ ነገር ተቐያይሩ እዩ። ስደተይ ጸገም ዋላ ይኹን እምበር፣ ብሰንኪ ኤርትራዊ ምዃነይ፣ ብሰንኪ ንስደት ግዳይ ምዃነይ፣ ብሓቂ እየ ዝብለኪ ዲያረይ፣ ኩሉ ሕማቕ ኣብ ዝባነይ ኣብ ሓንጎለይ ወሪዱ እዩ። ቀጻሊ መጻወቲ ድርባያት ሰባት ኣብ ዝኾንኩሉ ግዜ እውን ነዛ ነብሰይ ጸርፋን ምዕዳን። ብሰንኪ እዚ ኩሉ ወሪዱ ዘሎ ንኤርትራዊ ከቢድ ጸገማት፣ ነቲ ዘለና ማሕበራዊ ሽግራት ከይኣኽለና፣ ብፖለቲካ እናጓጫጎጩ ንኣእምሮና ሕማቕን ጽቡቕን መሊኦም፣ ኣበየናይ ጥዑም ህይወት ከም ንውስን ከም ዘይንፈልጥ ድርባያት ሰባት ቀይሮምና ዘለዉ ሰባት ኩሉ ግዜ ይኸሶም። ኣብቲ ናይ ሰሃራ ጉዕዞይ ዝኣከብክዎ ሕማቕ ታሪኽ ኣብ ኣእምሮይ እናተመላለሰ ኩሉ ግዜ ይርብሸኒ። ብኻባ ካብ ዓደይ ከይወጻኹ በዚ ረሳሕ ሲናይ ዘይሓለፍኩ ይብል። እምበር ብኸምዚ ዓይነት ሕማቕ ጥራይ ክመልእ ንኣእምሮይ ፈጺመ ምቕባልን ምልማድን ስኢነ እየ። በይነይ ኮፍ ኢለ ክሓስብ እንከለኹ ንምንታይ ተፈጢረ ኢለ ምሽ የማርር። ሓደ ሓይሊ ግን ኣሎ ሕሹኽ ዝብለኒ። ንሱ ድማ ሓይሊ ኣምላኸይ እዩ። ንስኻ ምፍጣርካ ዓቢ ዕድል እዩ። ኣጆኻ ወደይ፣ ሕማቕ ኣይክገጥመካን እዩ። ኩሉ ግዜ ኣብ ጎንኻ ኣለኹ። ምናልባት ሕማቕ ከየጋጥመካ ከይትመውት ከይትፈርሕ፣ ንውድቀትካ እውን ከይትጽየን። ኣነ ፈጣሪኻ ብኣኻ ክሰርሖ ዝደሊ ስለ ዘሎ እየ፣ ብኣኻ እውን ከድሕኖም ዝደሊ ሰባት ስለ ዘለዉ እየ። እመነኒ፣ ኩሉ ዝፍትነካ ክትተረለይን ክትተብዓለይን እምበር ክትወድቀለይ ኣይኮነን። ብዙሕ እባ ምበልኩ። ብጥርኑፍ ክዛረብ ግን ዲያረይ፣ እቲ ኩሉ ትፈልጥዮ ሓይለይ ሎሚ ምሳይ የለን፣ ሓንቲ ሓይሊ ግን ኣላትኒ። ዝተረፈትኒ እውን ንሳ እያ። ተስፋን ፍቕርን ዘለዎ ርግእትን ስጥምትን ህይወት እየ ዝውንን። በይነይ እየ ዝነብር ዘለኹ። ዕድመይ ዋላ 30ታት ይስገር እምበር፣ ሕጂ መካፍልተይ ዝበልኩዋ ጓል ኣይሓዝኩን ዘለኹ። ምናልባት ምስሊ ሰብ ዘለኣለም መዓልታዊ ዘዕልለላ ንስኺ ዲያረይ ምሳይ ኣለኺ። እዚ ኩሉ ዝበልኩኺ ጥርንፍ ኣቢለ ክፋነወኪ፣ ንብሕታውነተይ ከፍቅር ዝገብረኒ፣ ኣብ እዝነይ ዝሰምዖ ሕሹኽታ እውን ዝመቕለኒ፣ እንታይ እየ ክኸውን ዘለኒ ኩሉ ዘማኽረኒ ሓደ ናይ ፈጣሪ ሓይሊ እዩ። ስደት ካብ ዓደይ ኣሽሓት ኪሎ ሜተር ኣርሒቑ፣ በይነይ ኣብ ዝደርበየኒ ስድራ የብለይ፣ ሰብ የብለይ። ንስኺ ዲያረይ ኣብ ተማኽረኒ ግዜ እቲ ሓደ ፈጣሪ፣ ንስኻ እዚ መንገድኻ፣ ንስኻ ኣብ ዓለም ሓንሳብን ንሓዋሩን ክትነብር ኢኻ። ዓለም ንዓኻ ክተገድሰካ እያ፣ ንስኻ ድማ ንዓለም ክተገድሳ ኢኻ እናበለ ብሕሹኽታ ኣብ እዝነይ እናተዛረበ ንተስፋይ ኣበሪኹ ንኹሉ ዘሎ ርስሓት ናይ ሜድያ ገዲፈ ውልቃዊ ህይወተይ ኣትሪረ ናይ ንእስነተይ ዕላማታት ክጓዓዞ ምኽሪ ፈጣሪ ተፈልዩኒ ኣይፈልጥን። ኣብ ዝመጽእ የራኽበና። ክሳብ ሽዑ ሰላምን ጥዕናን ንኹላትና። ረብሪበየ ረብሪበ ናይ ካልእ ሰብ እያ ኢለ።